በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንስሐ ከኣቱ ነይረ ቤተ ክርስቲያን ስለዘይተፈቐደለይ መቃኒት ገጽ 18 መጽሐፍ መቃኒት ወሃብኩዋ መዋዕለ ጊዜ ትነስእ ወአብያተ ንስሐ እምነ ዘሙታን ምእንታ ትነስእ ኢለ ጊዜ ሂበያ ነይረ። ንሳ ግና ካብቲ ምንዝርናኣ ክትነስእ ኣይደለየትን። ራእይ ዮሃንስ ምዕራፍ 2:21 ንስሐ ማለት ናይ ቃልዎ ትርጉም ብምሉእ ልብኻ ሓጢአትካ ኣሚንካ ካብ ስሕተትካ ንንስሓ ኣቦኻ ወይ ከዓ ንኣባት ነፍስኻ ነጊርካ ምምላስ ማለት እዩ። እታ በዓል ታሪክ ሓፍትና ዝበለቶ ከምዚ ክትብል ፅሒፋ እያ። ዝበፅሐኒ ፆታዊ መጥቃዕቲ ንበዓል ገዛይ ኣይነገርክዎን። ልቡ ደጊሙ ከምዝሰብር ስለ ዝፈልጥ እንታይ ዓይነት ስጉምቲ ከም ዝወስድ ስለ ዘይፈልጥ ኣይነገርክዎን። ኣዝየ ስለ ዝፈርሕን ድንግፅቲ ስለ ዝገበረንን ዝበፅሐኒ መስካሕክሒ ፆታዊ ጥቅዓት ካብ ዶክተርን ዝተወሰነ ሰብ ወፃኢ ንምእማን ኣይተዛረብኩን። በዓል ገዛይ ንቁረብ እንዶ ክብለኒ እንተሎ ኣነ እውን ናይ ነብሰይ ምግቢ ሓሪሙኒ ደልየዮ ዋላ እንተሃለኹ ተደፊረ ክቆርብ ቤተ ክርስቲያን ስለ ዘይፍቀድ ንፅናሕ ደኣ እቲ ግዜ ፅቡቅ ኣይኮነን እናበልኩ ይምልሰሉ። እዚ ዓባራ ምክንያት ክሳብ መዓዝ ከም ዝቅፅል እዝጊ ዋንኡ ኩሉ ግዜ እዚ ኩሉ መዓት ንምንታይ ንዓና እንታይ ዘጥፋእና ህዝቢ ስለዝኮና እዩ በቢግዚኡ ዋጋ ንክከፍል እናበልኩ ይሓስብ። ብርሃን ዓለም ቅዱስ ጳውሎስ ከምዚ በሎ ከም ፍቃድካ እግዚኣብሔር ምጉሃይ ናብ ድሕነት ዝበፅሕ ንስሓ የስዕብ ኣይነስሕን ከዓ እዩ። ጉሃ ዓለም ግና ሞት የሰስዕ እዩ። 2 ቆሮንቶስ ምዕራፍ 7:10 እዛ በዓልቲ ታሪክ ሓፍትና ቤተ ክርስቲያን ስለዘይተፈቀደለይ ዝበለቶ ብጣዕሚ ጌጋ ኣራዳድኣ ሒዛ እያ ትበጊሳ ዘላ። ቤተ ክርስቲያን እኮ ንሓጥኣን ካብ ግብረ ሓጥኣት ናብ ግብረ ፅድቂ ክትመልስ እያ ቆይማ ዘላ እምበር ንፃድቅ ጥራሕ ዝቆመት ድርጅት ኣይኮነትን እያ። ፀሓፍተይ ፃድቃን ደኣ ብስርሖም ፀዲቆም እዮም። ንበዓል ገዛይ ኣይነገርክዎን። ንዶክተር ንዝተወሰኑ ሰባት ጥራሕ እየ ነጊረ ዝበለቶ ብዘይ ዶክተር ንካሊእ ክትነግር ኣይነበረን ክኸውን እውን ኣይግባእን እዩ። ምክንያቱ እታ ሰብ ፈትያ ሓጢኣት በደል ብድፍረት ዝሰርሐት ኣይኮነትን። ብወታደራት ተዓሚፃ ተደፊራ እምበር ስለዝተደፈረት ሕማም እትርፈሎም ከይኮኑ ክትምርመርን ዶክተራ ክትናገርን ናይ ግድን እዩ። ሕጂ ኮላይ ንበዓል ገዝኣ ክትነግሮ የብላን። ምክንያቱ ሓጢኣትካ በደልካ ንእግዚኣብሔር ንንስሓ ኣቦኻ ጥራሕ እዩ ዝንገር እምበር ዝረከብካዮ ሰብ ከምዚ ገይረ እናበልካ ክተወሪ ኣይፍቀድን እዩ። ናይዛ ሰብ እዚኣ ንስሓ እግዚኣብሔር ብፍፁም ፍቅሪ ከም መስዋእቲ ሰሪኪ እዩ ዝቅበላ። ብሓቂ ንሳ ጥራሕ ናብ ንስሓ ኣቦ ትገስግስ ቁናኖኣ ተቀቢላ ፍፃሜ ክትቆርብን ክትሰግድን ይግባእ። እግዚኣብሔር መሓሪ ኣምላክና እዩ። ንመን ኢልዎ ፃድቅ ንዕኡ እዩ። ንስሓ ኣቦ ዝተማሃረ ሰብ ክኸውን ኣለዎ። ስለ ንስሓ ብዝግባእ ዝፍለጥ ምፍላጥ መምሃር ጥራሕ ኣይኮነን ምስጢርካ ዝሕሉ ዝዕቅብ ሓጢኣትካ ንስሓ እግዚኣብሔር ጥራሕ ዝፈልጥዎ እምበር ካሊእ ሰብኣይ ሰበይቲ ውላድ ጎረቤት ዓርኪ ቤተሰብ ዘመድ ኣዝማድ ክፈልጥዎ የብሎምን ማለት እዩ። ሓፍትና ፍፅምቲ ሰብኣያ ኣብ ገዛ ገዲፋ ናብ ሆቴል ከይዳ ግዝያዊ ድሌታ ኣይፈፀመትን። ኣሚና ገዲፋ ምስ ካሊእ ሰብ ዝሙት ሓጢኣት ኣይፈፀመትን። ኣብዚ ዓለም ክሳብ ዘለኹ ደስ ዝበለኒ ሰብ
ክጐትት እየ ደስታ ኣብዛ ዓለም ጥራሕ እዩ ክስካብ ዝደክም ምስ ደስ ዝበለኒ ሰብ ክድግስ እየ ኣይበለትን እዛ በዓል ታሪክ ሃፍትና እምነታ ብገንዘብ ኣይለወጠትን። ሰባት ንገንዘብ ኢሎም እምነቶም ይኹን ሙሉእ ህይወቶም ዝሸጡ ብጣዕሚ ብዙሓት እዮም ገዛ ይቑረፆም። ንሳ ግና ነዛ ቦታ የብለይን ምስ ኣወዳት ኣብ ዱር ወይ ከዓ ኣብ ገረብ ተሓቢአ ሓጢኣት ኣይፈፀመትን ንሰብኣያ ኣይከሓደትን ክሕደት ኣይፈፀመትን ኣብ መደብ ገዝኣ ዝሞት ወይ ድማ ሓጣእ በደል ኣይሰርሐትን ብእምነት ብቓል ኪዳና ብባህሊ ጸኒዓ ዘላ እትነብር ሰብ እያ። በዓልቲ ታሪክና ሃፍትና ፈሪሃ እግዚኣብሔር ስለ ዘለዋ እያ ተዛሪባ እምበር ካልኦት ኣንስቲ እኮ ሓጢኣት ሰሪሐን ሰብ ኣየርአየናን ኣይሰምዐናን ተመስገን ዝብላ ብጣዕሚ ብዙሓት እየን። ሎሚ እውን ዝፈርሕ ሰብ እዩ እምበር እግዚኣብሔር ኣምላኽ መን ኣቕሓ ኢልዎ ንሱ ይቅርታ ምሕረት ዝገብር ኣምላኽና ጠንጤንካ ገዲፍካ ጓለይ ገንዘብ መስተን ምብላዕን ዝሙት ሓጢኣትን ዝነግሰሉ ዘመን ኢና ዘለና። እግዚኣብሔር ይመልሰልና ልቦና ይሃበና። ንንስሓ ክንኣቱ ነርና ቤተ ክርስቲያን ስለዘይተፈቐደለይ እዚ ኣባህላ ከቤተ ክርስቲያን ሕጊ ስርዓት ወፃኢ እዩ። ናይ ቤተ ክርስቲያን ኣስተምህሮ ጠንጢና ኣቢልካ ገዲፍካ ካሊእ ሕጊ ባዕልኻ ኣውፂኻ ምጓዓዝ ሕማቕ መንገዲ ቅኑዕ ዘይኮነ ኣካይዳ እዩ። ኣብ ትግራይ ጦርነት ዝኸፈተሉ ጸላእትና እኳ ኣዴታትና ክድፈራ ክቐተላ ሃፍትና ንብረትናን ክወድም ክጠፍእ መተካታት ዘይብሉ ህይወት ብዙሓት መወላወል ኣሕዋትናን ብሓዊ ክበልዓ ናይ ትግራይ ኢኮኖሚ ክጠፍእ ክደቅቕን ምግባር እኮ እዩ እቲ ዓላምኡ። እዚ ድማ ብተግባር ኣርአዮምና ኣለዉ። እዛ ሃፍትና በዓልቲ ታሪክን ብዙሕ መከራን በፂሕዋ ተዘይትፈትዎ ብሓይሊ ካብ እተሓስቦ ንላዕሊ ፀገም በፂሕዋ ሃልና ዘቑስል ነገር ፈፂሙላ ከይዶም እዮም ኣነ ዝብል እንኳዕ ብሂወት ብጥዕና ቀሬት እየ ዝብል ድልዮም ፈፂሞም ገስጊሶም ክንደይ ኣቦታት ኣዴታት ኣሕዋት ኣሓት ቀቲሎም ረሽኖምን ጨፊሮምን ከይዶም እዮም። ብሓቂ ትግራይ ትሕቲ ቅርፂ ወድቓ ኣላ ማለት ከምኡ ስለ ዝኾነ እያ ሃፍትና እዚ ኩሉ በደል መከራን ስቃይ በፂሕኪ ዘሎ እንኳዕ ብሂወት ተረፍኪ ንስሓ እታዊ ቆረቢ ሰገዲ ጨልይ እግዚኣብሔር ከምዚ ዓይነት ሰባት እዩ ዝፈቱ። ሕቑፍ ድጊፍ ኣቢሉ እዩ ዝቕበለኪ ምክንያቱ በዲልኪ ኣይኮንክን ተበዲልኪ እምበር ዝሙት ፈፂምኪ ኣይኮንክን ተዘይፈቲኺ ተዓሚፅኪ እምበር ሰብኣይኪ ከሕደኪ ጠሊምኪ ኣይኮነን ብክሕደቶም ናውራማትን ወታደራት ጸላእቲ በደል ተፈፂምኪ እምበር ንገንዘብ ንደስታ ኢልኪ ዝፈፀምክዮ ሓጢኣት ኣይኮነን ትግራዋይቲ ስለ ዝኾንኪ እዩ። እቲ መከራ ጥዒምክዮ ዘለኺ ትግራይ ማለት ጥዑም እምነትን ባህልን ትፍትዊትን ወግዕን ታሪክን ዘለዋ ዓዲ እያ እሞ ካብዚ ስለ ዝተወለድኪ ናይ ግድን መከራ በፂሕኪ ኣሎ ሃፍትና ዋጋኺ ብዙሕ እዩ። እግዚኣብሔር ኣምላኽ ተረፍረፍ ኣቢሉ ክህበኪ እዩ። ንስሓ እተው ጥራሕ ዕድመ ጥዕና ይሃብኪ ፈፅም ደስታ ይሃብኪ እግዚኣብሔር ኣምላኽ ኣሜን። ወስብሐት ለእግዚአብሔር ወለወላዲቱ ድንግል